مداب من إسياد إذن مداب زي بهاجراوي محبر من إسياد تمارون إيرترا يبدالو مداب من إسياد ولكت على من إسيكا ولكت حلفنا حساب سمرت انت زي تمازينو كونتيو عودن متراي إن تكملوا معدو أميرنا مس إن أسرعيو تغمزه بنبر بقتنا تسي سعريو سعري بزيت أمار معدو حسر كتر زي كونس نبعلو كتطريو تصب قفافيو نتعات من إسيون بحساب معدو جيرنا انت زيت أميرنايو نمتراغو زتقم قفت مفت إيو زغمر نايلوم من إساي زنبرو زلو حلوة دما قفت مفتو بزحيو كابس سجيرو نتصبح نخم عدو أم زانو اتحلافنت ناي كل يو كابس حلافنت قلنا ملعل ناي وتر حقنا أزخنا مدبكم مدب من إسيات أنها تنلومون بز منفس تقنية حستوتات نختن أجد قبل متساعات ركب كسع فتأم مدبنا حبيركم ناخد زلكو مغلول سلامتنا سنة يتمنيتنا قدم قدادم بأخبره تقبلوا مدب مواد مساكم زلخو سامي المنجست أبي بروح مكتال همامته أبناء حتير كنا نويح وطناتو بحفشو أبكلي استراتيجيكاوش شتوتاتو بنتصور زنت أبارق نتفت نطلو فلتقتن مويان زعات غمن أسي ولدو مخصقاسيو عامة فلتشحن إسران كلتن بزمن صر بتاعك أنا مدايز تمت حيال عمامات أم مسلاتيو تتأميدو يحلفوه نايزي أمل أهجر بزركبو محاوراتون من مشاركة أكلاتن بموهد زكاية صرحات انتهي مثل سعبت حزونا نزحتو كمل شو أنكيلو دهاي محبر همامته إرتراوين من إسيات تاريخهم بهلومن بقبوق ببنزاب بمنتهم كحبونون هجراونتهم كخلعن بتحد وجن بأسنكي مسفحفح عولما يخسات نزلو بهلاوي ورار مصناتن متحنفاتن بهلاتن نانت قلولاون ممكادما بتخال وجن مس مشارختو بمتبار حيال وفري أمكياد يركب قال كابت بزح دما درجان قحت من إسيات محيال سرع سيفيكاوي تمرتي ككايد تنحنا لون أبز حلفة سالساي ربع عمد أبتمهارو كالاي درجة خابز تخايدة تمرتي ما أكلاي كادر مس إن ملكات أبزوبا سميناوي كيح بحري مس جغرافياوي أمامت نايت زوبا بزسانة كاب كل نوسان زوباتات نايت زوبا تساتفوه 110 تمهارو أم نوسات زوباتات جندعن أفعبة توهيبو أبزوبا عن سبا كاب كل نوسان زوباتات تساتفوه 110 تمهارو بأكوب أب كولج حرشة حمل مالو أبزوبا قاش باركاد ما بتمساسالي كاب كل نوسان زوباتات زمطو 131 تمهارو التساتفوه أم نوس زوبا بارونتو توهيبو أبتن كالو زوباتات دما أب كدمن دحرن سالساي ربع عمت أكايدن الوا وي ككايدين أزي قبو كاريكلم تداليلو زوهاب تمرتي زي تفلالي أرستات مالت تاريخ حزب إرترا تاريخ بريطاوي قدلي محدرة مبقتا بوليتيكا أمرات حقن سنة مقبارن عولمان تلوؤن وزتا زتقال الكوينو نمن اسيات بزساتف من قدي بحبراو زتا كتعن مزناوي متسللون تواهيدو زوهابيو بزيكات تمرتي نهلوي شبوت كنتات هاجرنا زبانان علمنان متأي أمتاتون بالعلوات حلفت منقستي جنبارن محبرن زوهاب سميناراتن مدبات وارسان عدتن التسني بمخانو نقحت من اسيات معباي قاق زي فتر التمال حبريتان متحللها في سعلمه زتو هذا أمور تحسطو زلويو أقداسنت إز مدبزي نقحت من اسيات أم محيالن حبراوي مردأتا أم مفتارن التحت ريكونن من اسيات ننحد حدوم كلاليون
ሕድሕዳዊ ተሞክሮታት ክለዋወጡን በአሃዝ ዘይዕቀና ብርክተለዎም ድምር ውጽኢት ናይዝን ካልኦት መደባት ድማ መንእስያት ኣብ ዝለዓሉ ዛዕባታት ውድዓዊ መረዳእታ ክህልዎምን ብዓቕሞም ነገራት ክትንትኑ ምዕዛብ ሕቶ ሃገራውነትን መንነትን ካብ ወለዶ ናብ ወለዶ ብዘተኣማምን ውሕስነት ክሰጋገር ዘኽእል ሓደ ካብቲ ብዙሕ ኣገባባት ምዃኑ ንእሽቶ ኣብነት እዩ ኩሎም ኣብዚ መደብ ዝሳተፉ መንእስያት ኣብ ቤት ትምህርትን ከባቢኦምን ንዖም ዝመስሉ ዓሰርተታት ሽሓት መንእስያት ከፍርዩን ክጸልውን ድማ ትጽቢት ይግበረሎም እኹል ፍልጠትን ሙያዊ ብቕዓትን ዘይብሉ መንእሰይ ኣፍራይ ክበሃል ዝከኣል ኣይኮነን ማሕበር ነዚ ብምርዳእ መንእስያት መሰረታዊ ኣፍልጦን ምልከትን ዝተፈላለዩ ሙያታት ምእንቲ ኸጥርዩ ምስ መሻርክቲ ብምውሃድ ብርክት ዝበለው ስልጠናታት ክህብ ጸኒሑን ኣሎን በዚ መሰረት ኣብ ዝሓለፈ ሳልሳይ ረብዕ ዓመት ጥራሕ ኣብ ዞባ ደቡብ 1315 መንእሰያት ኣብ ዞባ ዓንሰባ 600 መንእሰያት ኣብ ዞባ ጋሽባርካ 422 መንእሰያት ኣብ ዞባ ማእከል 207 መንእሰያት ኣብ ዞባ ሰሜናዊ ቀይሕ ባሕሪ 177 መንእሰያት ኣብ ዞባ ደቡባዊ ቀይሕ ባሕሪ ድማ 66 መንእሰያት ኣብ ኩለን ዞባታት ብድምር ንኣስታት 2800 መንእሰያት ካብ 2 ሰሙን ክሳብ 6 ሸዋርሕ ዝወሰደ ሙያዊ ስልጠና ተዋሂቡ እቲ ስልጠና ብመሰረት ጠለብን ዝምባልን ናይቶም መንእሰያት ዝተዋሃቡ ኮይኑ ትምህርቲ ምሕደራን መሪሕነትን ምሕያል ደቂ ኣንስትዮ ኮምፒውተር ኤሌክትሪክ ምትካል ድሽ ጋዜጠኝነት ቀዳማይ ረድኤት ጽባቐ ፀጉሪ ርእሲ ኣሰራርሓ ምግቢ ሙዚቃ ስነ ጽሑፍ ግጥሚ ድራማ ወዘተ ዘትሕዝቶ ምንባሩ ሓለፍቲ ዞባታት ማሕበር ንመጽሔት መንእሰይ ዝሃቦ ሓበሬታ ይረድእ ሃማመተ መንእስያት ኣብ ልምዓት ኣከባቢ ዘለዎም ንቕሓት ክዓብን ኣብ ምዕቃብን ምክንኻኑን ግቡእ ኣበርክቶኦም ንኽገብሩን ካብ ነዊሕ ኣትሒዙ ክስራሓሉ ጸኒሑ እዩ ኣብ ናይ ሉብ ዘመን ክራማት ኣብ ኩለን ዞባታት ሰፊሕ ናይ ምዝላይን ምግራብን መደባት ማእቶት ከም ዝተኻየደ ዝረኸብናይ ሓበሬታ ይረድእ ኣብ ዞባ ጋሽባርካ 830 መንእስያት እትሳተፍዎ ኣብ ንኡሳን ዞባታት ተሰነይ ኣቑርደት ፎርተሳዋን ባሮንቱን ተኻይዱ ኣብ ዞባ ዓንሰባ ኣብ ኩለን ዞባታት ብስሩዕ ሰሙናዊ ዝካየድ መደባት ጸኒሑ ኣብ ዞባ ማእከል 1500 መንእሰያት እትሳተፍዎ ምዝላይ ኣብ ከባቢ ቤት ገርጊስ ኣብ ዞባ ደቡብ ድማ 36323 መንእሰያት እትሳተፍዎ ምጽጋን ጽርግያ ምዝላይን ምግራብን ዘጠቓልል ንጥፈታት ተኻይዱ ኣብ ዝሓለፈ ሳልሳይ መንፈቕ ዓመት ካብቲ መዓልታዊ ናይ ውደባን ንቕሓት መደባት ውፅእ ኢሎም ኣብ ዝተኻየዱ ፍሉይ ፍጻሜታት ምስ እንምልከት ኣብ ዞባ ደቡብ ቀይሕ ባሕሪ ውዳበ መንእሰያት ሰራሕተኛታት ናይቲ ዞባ ስድራ ስዋኣት ንምሕብሓብ ብዝወሰድዎ ተበግሶ በብዓቕሞም ብዘዋፅዎ ገንዘብ ን40 ስድራ ነፍሲ ወከፎም ንክልተ ዓመት ዝቕፅል ወርሓዊ ናይ 500 ኣቕፋ ደገፍ ክገብሩሎም ጀምርዎ መደብ ብጽቡቕ ይቕፅል ኣሎ ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ዕዉት ውፅኢት ንዘምጽኡ ተምሃሮ ዒንዳማሶ ኣብ መበል 34 ዙርያ ኣብ ማትሪክ ልዕሊ 3 ነጥብ ንዘምጽኡ ሽልማት ደንደን ኣብ ስነ ጥበብ ዕዉት ውፅኢት ንዘምጽኡ ድማ ሽልማት ኣውራ ተዋሂቡ ብዘይካዚ ምብርባር ፈጠራ መንእሰያት ንዘላቒ ምዕባለ ኣብ ትሕቲ ዝብል ቴማ ዞባዊ ዋዕላ ምህዞን ሰንዓን ተኻይዱ ኣብቲ ኣጋጣሚ መናባብሮ ሕብረተሰብ ኣብ ምቅላል እጃም ክህልዎ ተስፋ ዝንበረሎም 36 መበጋገሲ ፈጠራዊ ምህዞታትን ንምርኢት ቀሪቦም ኣብ ዞባ ዓንሰባ ኣብ ኩለን ንኡሳን ዞባታት ኣብ ንጡፍ ስራሓት ማሕበር ንዝርከቡ ኣስታት 300 ተምሃሮ ክረምታዊ ደገፍ ኣካዳሚ ትምህርቲ ተዋሂቡ በኣጋጣሚ 20 ሰነን ሓደ መስከረምን ዝተኻየደ ውድድር ስነ ጥበብ ድማ ብዓወት ተሰላሲሉ ኣብ ዞባ ሰሜናዊ ቀይሕ ባሕሪ ተሳታፍነት ደቂ ኣንስትዮ ኣብ ኩሉ መዳይ ንምዕባይ ዝሕግዝ ኣብነታውያን ደቂ ኣንስትዮ ናይቲ ዞባ እተሳተፍኦ ዓውደ ዘተ ተኻይዱ ኣብ መጻኢ ደራኺ ተራናብርክቶም ክህልዎ ድማ ትጽቢት ይግበረሉ
أبزوا ما أكل دما 350 تمهرو كالأي درجة أمناي كرمت عرفتم أب عبيت قدناتات أسمرا نتكبار ممرحيتات كوفيد زملكت نايكل تسومن من نقاق حنتفتات أكايدهم أهجراوي معلت من أسيات زلاغ شتوتات لمعات نتمرت ولدوتات أبتحت زبلتيما بز تفلالين فتات تذكروا محبر مسهجراوي بانك دم بمتحببار انت لاي كابدجة زموت من أسيات تساطفو دم ناي مرقاس نتفتات بز صفحة تخيلو ننقاديان دياسبوراون مدب زراح جركا بمسرع ناب تاريخوين لمعتوين بوتاتات كم زبصحو تغيرو من أسيات فلتأتهم كألتهم من جزئهم من بزقبة أنت وديبهم ديناميكاوي حيلهم نابزقبة مع الله وعلوه يخلو همامته نحيلن ساعات من أسيات وديبو أبربحا من أسيات هاجرن كوعل زقمة الكاليو فلتأت كألتن تمكرتات من أسيات مهادمة من أسيات كاوشتهم نبعلهم بقعتهم من أفرايناتهم زيادة نخحيلو زيت فلاليو ميلاتاتن أجباباتن ودابتها تقيمو أبحدت على المحبر المترنا فهم يتعر أب قدات وأن تسمعوهم بنتفت كواسهم زخلو الدابق يحت عنببا في تورارن حمرتن ببز مباليهم فلتاتن كإلاتن كتري زخلهم والدابق لبات زبزحو أبالاتن السافح شفرن زلو من أسيات نايت مرتي حبريتان قسقواسن أقرقلوتات نخرخبو عدل زخفت أقباب سفيح والدابق أب تمهرون من أسيات قل كابتم بخلو انتنقو بقع من أسين مهنات محبر أب استراتيجيكاوي وطناعتيو بسرعة سرحلهم ناي وترون فتات ودابهم قدم العلو خلون ربحتي كاب موداب أب محبر منسيات كم مخانم متن منسيات ناي تزفتر عدلاتن أغرقلوتاتن نخونو معصو محبر كل جزي كفوتيوم إن حلمو معبالة خنا الرقاقت ودابينا خنا حيل لعول أقداسنة الله سلازي ودباون فتات محبر زرقحة أدمعنت سلوطنتن أفراينتن نخهلو أبز قبر قطع تعري أب سفيحن تقبيبنا أبز ركب أبالاتو زقدف عيقز أخوان فقري ما بنبر مقبل هيكونن أمسيات تقبي خازوها بلقسي رقيق قبود أمبر فقر خطواعي كإلن مجم نسلة ترقم فقري نمفتاش زوهاب مقلسيتات بزحيو دليت ماتيوس زدالو توسع بحسونا بمنقردو أبز خورنا زبلو خوليو كلا خارو يطعم ولا سكت فكر فقري عمل كاستي مقرتو ولا سامهاب متجم نخلتيو فتينكم زي تفلتو ملسيه بالكم تخونو ولا وان افكركم من تفقركم فلتو نسبب بينهم سبات انتخوينوكم كتوادر وي تخولون يخون سب بمولو لبوخ فكرك كله حيلي يهبكا نسخه بمولو لبوخ كتفكرو خلخا دما تبعت يهبكا كوم سلازخوني ونا ودات توما فكرتي وي زورتي ناي فقراو زمدناታት ዝኮኑ بتفطرو تبعت ስለዘለዎም تبعتن حيلن زم مساسلو ግን ከዓ ነንሕድሕዶም ዝመላልኡ መናብርትና ፍልዮም ንኸዘክረኩም حيل ማለተይ ናይ ጉልበት ዘይኮነ ብርቱዕ ወይ ጽኑዕ ሰብ እዩ ተባዕ ሰብ حيልን ተዘይብሉ ጎደሎ እዩ ኣብ ሓሳቡን ሕልሙን ተባዕ ውሳነ ይውስን ኣባይታ ግን ኩነታት ምስ حيለቶ ይሃድም حيሉ ቀልጢፉ ይውድእ እሞ ኣብ ተባዕቱ ዝነበረ ርእሰ ተኣማንነት ድማ የጉድል በአንጻሩ حيል ሰብ ኣሎ ቆራጽነትን ተባዕትን ግን ይጎድሎ ላንጋ ድማ ይኸውን ኩል ሰብ ድማ ኣብዛ ዓለም ዘናብሮ ናይ ገዛ ርእሱ حيልን ቆራጽነትን ኣለዎ ናፍቅሮ ክንመለስ ብዙሓት ሰባት ካብ ከፍቅሩ ክፍቀሩ ይመርጹ መታን ክሕንቁን ክኸብሩ ምፍልላይ ደቂ ትመስል እምበር ብፍላይ ደቂ ኣንስትዮ ምክንያቱ ደቂ ኣንስትዮ ንዝፈተውን ወዲ ክፈትዋ ብዙሕ ኣይሸግረንን እዩ ማለተይ ወላ ፍትወታ ይሃልወን ሰሓብ ዓይነት ሰብ እንተኾይኑ ፍቅሩ ሰብ ዘይጉደለ ሙስኡ ክቅፅላ ፀገም ዝበሃል የብለንን ናብ ካልኦት ከማን ጎነፍነፋ ይብላን እተን ከምኡ ዘይኮና ደቂ ኣንስትዮን ደቂ ተባዕትዮን ድማ ነዚ ነብሰ ፍትወት ይሓስብዎ
ግን ኣይኮነን ትብዓት ስለ ዝጎለኒ ኣፍቂረን ፍቕረን ክናዘዛ ንፍቕሪ ክሓታ ኩሉ ጉዳያት ባዕለን ክጅምራ ዝኽእለን ትብዓት የብለንን ሓይልን ርእሲ ተኣማንነትን ግን መሊእዎን እዩ ወላ ሓንቲ ከይቀየራ ከም ዘለዋ ክፍቀራ ከም ዝኽእላ ይኣምናየን እቶም ቀንዲ ከፍቅሩ ዝመርፁ ሰባት ድማ ብልምዲ ጥዑማት ወይ ፈቃራት ንብሎም ተባዓት ሰባት እንኮላዮም ምክንያቱ ብሙሉእ ልብኻ ምስ ኣፍቀርካ ኩሉ ነገርካ ኢኻ ኣብ ጣውላ ትርክስ እምነትካ ልብኻ ግዜኻ ነብስኻ ነዚኦም ክትውፍን እንተዘይክኢልካ ምሉእነት ዘለዎ ፍቕሪ ትሕልፍን ኢኻ በቲ ተፍቅሮ ክትፍቀር ዝበለፀ እኳ እንተኾነ ካብቲ ከፍቅረካ ከሎ ዝህበካ ደስታ ከተፍቅሮ ከለኻ ዝህበካ ደስታ ይዓቢ ምክንያቱ ዘይከም ቁፅሪ ፍቕርን ሓጎስን ኣብ ምቓልን መሃብን እዮም ዝስስኑ ከምኡ ስለ ዝኾነ ከዓ ዓወትካ መመረቕትኻ ጽምብላትካ ምስ ሰባት ትሕልፎ እምበር ንኣብነት መርዓኹም እኮ ልዕሊ ማንም ንዓኹም የገድስን ይምልከትን ይኹን እምበር ዳርጋ ማዕረማዕርኹም ማዕሪጎምን ኣማዕሪጎምኹምን ዝውዕሉ ብዙሓት ፈተውቱ ኣለውኹም ፍቕሪ ከዓ ከምኡ በቲ ካልእ ጫፍ ኮይኑ ዝቕበል ምስ ዝህልዎ ዝያዳ ይምቅር ሰብ ኣብ ገዛ ርእሱ ዘለዎ ፍቕሪ በዚሑ ምስ ወሓዘ ንኻልኦት መሃብ ምፍቃር ግዴታ ይኾኖ ከምዚ ህፃን ብዘይ ምክንያት ሕጉስን ፈቃርን ዝኸውን በዚ ኮይኑ በቲ ተባዕ ሰብ ጥራይ ከፍቅርን ከስተመቐርን ዝኽእል ንምባል መደበይ ምክንያቱ ህይወት ኩላ ምላ ርከሳ ማለት ሪስክ ምውሳድ እያ ሪስክ ዘይወስድ ሰብ ብውሕዱ ሓደ 20 ዓመት ካብ ዘለዋ ንቓ ይብልን እዩ ምናልባት ንድሕሪት ማዕረ እዚ ድማ ኣብ ፍቕሪ ክንዲ ኩሉ ልብኻ ትርክስ ብውሕዱ ከዓ እምነትካን ፍቕርኻን ኢንቨስት ትገብር ዘይምለሰልካ እውን ክኸውን ይኽእል እዩ ማለት ናብ ጌጋ ሰብ ኢንቨስት ጌርካ ክሳራ እዩ ከምዚ ኢልካ ግን ምፍቃር ኣይትገድፍን ኢኻ እዚ እዩ ከዓ ተባዕ ዘብለካ ወይ ትብዓት ዝገብረልካ ንስኻ ክትፍቀር ድማ ሓይሊ ይህበካ ተፈጥሮ ናይ ደቂ ሰባት እዩ ምክንያቱ ደቂ ሰባት ንህና ቫልዩ ወይ ክብሪ ብመንፅር ካልኦት ኢና ንዕቅኖ ንኣብነት ብዙሕ ሰብ ይፈትወካ እንተኮይኑ ብዙሕ ቫልዩ ኣለካ ኮይኑ ይስማዓካ ብዙሕ ዘፍቅረካ እንተኮይኑ ከዓ እሞ መን እሞ ከማ ኢልካ ኢኻ ትሓስብ ንኣብነት ቆልዑ ካብ ስድራ ቤቶምን መምሃራኖምን እኹል ፍቕሪ ስለ ዝቕበሉ ጽቡቕ ርእሰ ተኣማንነት ኣለዎም ብኸምኡ ኢኻ ቆልዓ ኣብ ገዝኡ ዘይፍቱ ኮይኑ እንተተሰሚዕዎ ንጹልን ፈራሕን ዝኸውን እንደ ዓበና ምስከና ግን ፍቕሪ ናይ ወለዲ ኣይኣኽለናን ፍቕሪ ናይ ኣንጻር ፆታ ድማ ንደሊ ንዕኦም ምስ ረኸብና ፍቕሪ ናይ ውላድ ንደሊ ንወልድ ድማ ከምዚ ኢልና ድማ ነብሰ ክብረትናን ሓይልናን እንዳዓቀብናን ኣሓደስናን ህይወትና ንመርሕ ሽሕ ግዜ ከምዚ ይኹን እምበር ውሉድ ንውሉድ እዩ ማለት ኣብዛ ዓለም ክትፍቀር ዝያዳ ጥዑም ነይሩ እንተዝኸውን ዓፀፋቲ ወለድና ዘፍቆርና ንውላድና ይመፍቀርናን ኣብታ ናይ ኣንጻር ፆታ ድማ ደቂ ተባዕትዮ ኣፍቀርቲ ደቂ ኣንስትዮ ድማ ተፈቀርቲ ጥራይሉ ዝደምደመ የለን ፍቕሪ ከም ነስተንፍሶ ኣየር ፆታ ኣይፈልን እዩ ስለዚ እቶም ተባዓት ሰባት ንኽትፍቀሩ እውን ዕድል ሃቡ ኢንቨስት ንኽግበረልኩም እተን ሓያላትን ርእሰ ተኣማንነትን ዘለክን ድማ ማይ ኣይትሓውሳ ኣፍቅራ እሞ ፕራይድ ክንረክሳ ወላ እውን ንእሽተይን ተጓህኹም የዋፃእኩም እዩ እዚ ወድሓንኩም فقري زحلبكم سام اسكني قاروني كلهم وصي سنه طبب بحفشا فريا صحف كاب فلاي بمنصرتهم حيال قدتاتو تطميتيو زنبب زخونه استمقارخا ككم باهغو زعنقللو قدي مريص يخيد مبغسن بابكا دحر منصار مزنبالخا سانه قد صحف منصار سلوطن ادمع وصيتني يهب زعب ملس نغوس حيزو زلو تحزو اب زوري حدا كاب قدتات صحف الالو توسخت نطبታት ከበናዩ ሮማንቲሲዝም ኣብስነ ጥበብ እንታዩ ሮማንቲሲዝም ፈረንሳይኛ ቃል ኮይኑ ዝያዳ ኣብስነ ጥበብ ፍልስፍና ታሪኽን ፖለቲካን ሰረተ እምነት ዘንጸፈ ናይ 18-19 ክፍለ ዘመን ናይ ተሓሳስባ ምንቅስቃስ እዩ ኣብ ኣምር ስነ ጽሑፍን ስነ ጥበብን እዚ ምንቅስቃስ እዚ ካብቲ ሓቂ ዝህቦ ተጨባጥ ነገር ውጽኢዱ ደራሲ ባዕሉ ዝፈጥሮ ሓቂ ካብ ሕልንኡ ኣውጽኡ ብዘለዎ ድሌትን ሃንቀውታን ናይዛኩን ተዓለም ሓቅኩም ሰዓብት መደብና ንሎም ዝበልናዮም ትሕዝቶታትና እዞም ክትከታተልዎም ጽናሕኩም እዮም ነይሮም ብትሕዞና ዕጉባት ክትኮኑ ተስፋዋቲና ብዘይናታትኩም ስታፈ እዛ መደብ ስለ ዘይትስስን بقطر ساعتم بوستا 14 ጫፋት ብርዕታትኩም ሲሕልኩም እጃምኩም ከተውሕሱ እንህት መደብኩም በደምን እስያት ናይ ወትር ዕድሚያ ተቅርበልኩም ኣብ ተመሳሳል መደብ ብዝተፈለየ ትሕዝቶይና ክንራኸብ ክሳዕሽዑ ምስጋናን ሰናይ ምንድትናን እንገልጸልኩም መደብ ምድላውን መቅራብን ምሳኹም ጸናሕና ድሌት ማቴዎስ መለስ ንጉሰ ሳሙኤል መንግስት ኣብ ምስናይ ቴክኒክ ሰሞያ ብርሃነ ማሕርን ሳሌም ገብረ ህይወትን ብምኻን ኢና ብሩኽ ቅና